حضور الكرام، السلام عليكم ورحمة الله وبركاته. وحللتم أهلا ونزلتم سهلا. لا يسعني اليوم أن أطلق عليكم وصف الضيوف، فأنتم لستم غرباء عن هذه المدينة الصغيرة التي تسكن في قلوبنا، ولا عن أهلها الذين لا تزال ذكراكم حاضرة في وجدانهم رغم بعد المسافات وتناءي الديار. فمرحبا بكم في بطولة شباب كرن في أوروبا، ومرحبا بكم على مائدة جوكو كرن التي نصبت بشوق الغربة وحنين الذكريات ونبل الوفاء لأولئك الذين جعلوا من ملاعبها مسرحا للإبداع وللحب وللأصالة الكروية. فأهلا وسهلا ومرحبا بكم. حين أراكم اليوم، أرى على وجوهكم المشرفة، أرى على وجوهكم المشرقة تحفة من الزمان، تحفة من الزمان تنقلني دون استئذان إلى سنوات خلت، إلى ملاعب الطفولة ومراعي الصبا. أغوص في نسيج الذكريات وحدي في بحر من الحنين، فلا مرسى يلوح في الأفق، فلا مرسى يلوح في الأفق، حتى يأتيني أحدكم كما اعتدت عليه قديما من حيث لا أدري، ليمد إلي يد الإلفة وينتشلني من الغرق ويعيدني إلى حيث بدأ كل شيء، إلى جوكو كرن. فأهلا وسهلا ومرحبا بكم، حيث الروح والحلم والانطلاقة بدت من تلك المكان. أحفظ لكم أسماءكم كما كتبت، أحفظ لكم أسماءكم كما كتبت في سجلات قلب مشجعينكم. أما مقاماتكم لا تقل رفعة عن العلم والهرم لالمبا، فأنتم ولالمبا في تلك المدينة سواء، تمشون مع بعضكم البعض. أنتم عشاق المستديرة، سحرة المراوغة، وفرسان التيكي تاكا. فأهلا ومرحبا بكم. أنتم من أفرحتم القلوب وهززتم مدرجات المدينة بتسديدات لا تنسى وبعشق لا يروى. فأهلا وسهلا ومرحبا بكم. فشكرا لمن لا يزال بيننا، وشكر أعمق لمن رحلوا وسكنت أرواحهم باطن الأرض. لكم جميعا نقف اليوم وفاء، حبا واحتراما لما قدمتموه ولما غرستموه من شغف في قلوب أهل كرن لكرة القدم. مرحبا بكم بين أهلكم في مدينتكم وفي قلوب محبيكم. ولتبق بطولة شباب كرن شاهدة على أن الوفاء لا يشيخ، وأن كرة القدم ليست مجرد لعبة، بل هوية وانتماء وذاكرة لا تموت. والسلام عليكم ورحمة الله وبركاته. ሕፂር ኣቢለ ወይ ፅሙቕ ኣቢለ ክገልፃ እታ ዝበልኩዋ ቃል ማለት እዩ ብትግርኛ ገይረ። ነቶም ቁሩብ ዓረብ ዘፀግሞም ማለት እዩ። ወይ ብትግረ ትብሉ ተኾይንኩም እውን ብትግረ እውን ክፍትነኩም እኽእል እየ ማለት እዩ። ትግርኛ ቁሩብ ትኸብደኒ እያ፣ ዳርጋ ረሲዐያ ከይኮንኩ ይተርፍን እየ። Anyway፣ ንመጀመርያ እንኳዕ ደሓን መጻእኩም እንዳበልኩ፣ እዚ ደሓን መጻእኩም ዝብለኩም ዘለኹ ከዓኒ ነቶም ኣብ ኩዕሶ ከረን ኣብ ሜዳ ትጻወቱ ዝነበርኩም ካባትን ሽምኩም ገለመለ ከይጠቐስኩ ሽምኩም ኣብ ውሽጢ ኣወይ ኣብ ልቢ ናይቶም ናትኩም ቲፎዞስ ተሓቢሱ እዩ። ኣነ ክኣትዎ ኣይክእልን እየ ማለት እዩ። ንስኹም ናቶም ኢኹም። ስለዚ ብኸምኡ ዝኣክል እንቋዕ ደሓን መጻእኩም። ንስኹም ኢኹም ነዚኣ ሕጂ እውን ከይደኸምኩም ደኺምና ከይበልኩም ሕጂ እውን ንኣኩቦም፣ ሕጂ እውን ነቶም ንኣሽቱ ምስቶም ዓበይቲ እስከ ንጽመሮም እንዳበልኩምሲ ትጸምዱና ዘለኹም ደስ እዩ ዝብለኒ ማለት እዩ። ከዓ ንዓኹም ዝብሎ ዝነበርኩ እዚ ኩሉ ምስጋና ንዓኹም እዩ ነይሩ ማለት እዩ። ኩለና ከዓ እታ ሓንቲ ትእክበና ጆኮ ከረን እያ። ኩለና ኣብኣ ኢና ተፋሊጥና፣ ኩለና ንሳያ ኣፋሊጣትና። እዚኣ ንእሽትለይ ኩዕሶ እንተዘይትህሉሲ ኣይተፋለጥና ነርና ዳርጋ ማለት እዩ። ሓደ ምስቶም ደቂ ትምህርቱ በቃ ምተወድአ ነይሩ። ግን ሳላቲኣ ንኩላና ኣኪባትና፣ ንኩላና ፍቕሪ ዓዲላትና ማለት እዩ። ስለዚ የቐንያና ንጆኮ ከረን እንዳበልኩ እውን ከመስግኖ እኽእል ማለት እዩ። በዚ ተረፈ ናባኹም ክዛረብ፣ ኣነስ ዓበይቲ ሃባትን ኢኹም ኣብዚኣ ዘለኹም። ሽምኩም ከዓኒ ኣወዳዲረ መወዳደሪ ስኢነሉ ኣብ ከረን ከዓ ጥምት ተበልኩስ ላልምባ ሪኦሲ፣ እዚኦም ላልምባ እንዲኦም ባዕሎም ኢለ ከዓ ገሊፀኩም ማለት እዩ። ንስኹም እውን ላልምባ ሓደ ኢኹም፣ እቶም ብጣዕሚ ትፃወቱ ዝነበርኩም ማለት። ግልፅ ተበልኩስ እሳያ ነይራ ማለት እዩ። Anyway፣ እሱ እዩ ፅሙቕ ዘበልኩ፣ እንኳዕ ደሓን መጻእኩም እያ ነይራ። በዚኣ ገይረ ከዓ እፍፅማ ማለት እዩ። የቐንየለይ። الآن لا أريد أن أفوت الفرصة. بدي أشكر المجموعة التي قامت بهذا الشيء من شباب سويسرا. 15 شخص دون ذكر الأسماء. أحييكم تحية، أنتم أهلا لهذا العمل. بدونكم ما كنا حنعمل أي شيء. እዚ ጽብልል ኢሉ ኣብ ቅድሚኹም ትርእይዎ ዘለኹም ኩሉ ካብዚኣ ስዊዘርላንድ ትበሃል ሃገርሲ 15 ሰባት ጥራሕ እዮም እዚ ኣጠቕሊሎም ደኺሞም ኣብዚኣ ከበቅዕ ዝገበርዎ ማለት እዩ። ከኣ ንዖም ጨብጨባ ተትህቡለይ ደስ ምበለኒ። بودي ما أطيل عليكم، لأن أنا أعرف أن الكلام شوية بيضايق الناس، الناس دايرة تتململ يعني، لكن دي هي الحقيقة. الجماعة ديل بدوا من 26 سبتمبر، 26 سبتمبر 24، حملوا المسؤولية على أكتافهم هؤلاء ال15. ደኺምና ከይበሉ ገንዘብ ሓደ ካብኦም ከ200 ኣውፂለይ፣ ሰዓቶም ከይቆፀሩ፣ በንዚኖም ከይቆፀሩ፣ ድኻሞም ከይፀብፀቡ፣ ባታ ዝፀዋዕክዎም ክረኽቦም ብጣዕሚ ደስ እዩ ዝብለኒ። ኣብዚኣ ኪደለይ፣ ኣብዚኣ ግበራለይ፣ ኣብዚኣ ኣብ ኩሉ እዮም ዝሳተፉ። ኣይትርእይዎም ኢኹም፣ ንዓይ ጥራሕ እዮም ትርእዩኒ ዘለኹም ዳርጋ። ኣነ ኣይኮንኩን ዝገበርክዎ። እዚኦም 15 ዝብለኩም ዘለኹ ሲ ብምሉኦም ኢደይ ኢድካ እንዳበሉ ኣብዚ ከብቅዕዎ ክኢሎም ማለት እዩ። የቐንየለይ ከይበልክዎም ምስጋንኦም ቀሊል እዩ ከማን። ነቶም ካልኦት ኣብዚ ምሳና ተሳቲፍኩም ዘለኹም ደቂ ስዊስ ብሕፅር ዝበለ ማለት እዩ፣ እቲ መንገዲ ናቶም ከተርክቡ ደስ ይብለኒ ማለት እዩ። ብልመና ኣይኮነን፣ እዚ ፍቕሪ እዩ። ንፍቕሪ ክትሳተፍ ተኾይንካ ከዓኒ ኣብ ገዛኻ ምዕዳም ኣየድልየካን እዩ። للمجموعة اللي دايرين تسحبوا هؤلاء ال15 شباب كرن في أوروبا بدأت الآن، انطلقت بالوقت، دي السنة الثانية. الكباتن موجودين حيشرحوا لكم كل شيء، بس أنا حبيت أتطرق شوية. انتوا من دلوقتي انتوا اللي حتتحملوها، البقية حتلحقوا ال15، وأنا أثق فيكم كلكم يعني. انتوا كلكم ثقة يعني. ها؟ هتلحقوا ال15، نحن مش لسنة لسنتين، ده هو إرث، دي ذكرى، ده سند. يا شباب، والله داير أقول لكم حاجة. الشباب اللي شايفينهم ديل من غير ذكر أسمائهم، زمان كنتوا تحبوا تتصوروا معاهم، زمان كنتوا تحبوا تقعدوا معاهم، ما كنتوا تلقوهم. اليوم هو قدامكم. اتعلموا منهم الأدب، الأخلاق، اتعلموا منهم كل شيء. ديل قدوتكم كانوا. زمان كانوا بعيدين منكم، أما دلوقتي بين أياديكم. خذوا نصيحتهم، اتعلموا منهم كل شيء. هؤلاء الشباب اللي شايفينهم ديل كانوا ناجحين في كل شيء، في كل المستويات. انتوا تشوفوهم في الملاعب بس، ديل كانوا ناجحين حتى في الدراسة كلهم. الكباتن ديل كلهم في الدراسة ناجحين، في الكورة ناجحين، في أخلاقهم ناجحين، والواحد يتعلم منهم. ودلوقتي هم بين إيديكم، اتعلموا منهم. كرن، داير أقول كلمة واحدة تمام. إيش كرن نحن؟ من آداب كرن أنه نحن ما بنعرف الحياة، نحن بس بنتعلم. كرن أي واحد ينشأ يمشي ورا الفوق منه بسنة بسنتين، نفس الطريق. لأنه كان عندنا الاحترام والتبادل. أكبر منك بمثابة أبوك، تحترمه. لو شفناهم في الطريق نحن نلعب كورة، لما يجوا الكبار كنا نخلي الكورة وكنا نتدسى لحد ما هم يفوتوا، بعدين نجي نلعب. ده الاحترام اللي كان في مدينة كرن اللي أنا بعرفها، وأتمنى أنتوا تبقوا زيها يعني. ثانيا፣ ሕፅር ኣቢለ እዚ ዝብሎ ዝፀናሕኩ ነዚኦም 15 ከመስግኖም ከይሓለፍኩ፣ ነቶም ኣብ ስዊዘርላንድ ትቕመጡ ዘለኹም፣ እታ መርከብ ተጓዒዛ እያ፣ ዝመልሳ የለን። ቻው፣ ከይዳ እያ። ከርክብ ዝበለ እናሃልካ ጎልገል ኣርክቡ። ድሕሪ እዚኣ ክትቕፅል እያ፣ ክትቕፅል እያ፣ ክትቕፅል እያ። ንስኹም ከኣ ምስቶም 15 ኢድ ንኢድ ተዋሂድኩም ክትወናጨፉ፣ ክትሕግዙ፣ ክትተሓባበሩ ከኣ ይኣምነልኩም እየ። ከም ትገብርዎ ይኣምን እየ። ስለዚ ኣጆኹም ኣርክቦም፣ ነቶም 15 ኣብ ቁም ነገር ኣብጽሕዎ ማለት እዩ። ሕጂ እሶም ደኺሞም ኣቢሎም ኣለዉ። ጽባሕ ንግሆ ከኣኒ ምሳኹም ኮይኑ እቲ ድኻም ንማቐሎ ማለት እዩ። ካብ ሓደ ሰብ ክልተ ዝሰርሕዎስ እንዳተመቓቐልካ ማለት እዩ። ሳልሳይቲ ዝብላ ዝጸናሕኩ ሲ ደቂ ከረን እዚኦም ኣብ ቅድሚኹም ዘለዉ ኩሎም እዚኦም ካባትን እዮም። ካብኦም ተማሃሩ። እዚኦም ንፉዓት ብትምህርቶም ዝነበሩ እዮም። ንፉዓት ኣብ ኩዕሶ ዝነበሩ እዮም። ኣብ ህይወቶም እውን ንፉዓት እዮም እዚኦም። ካብኦም ተማሃሩ። እግሪ መንገዶም ቀደም ኣይትረኽብዎምን ነርኩም። ንስኢሉ እኳ ጸገም እዩ ነይሩ ቀደም። ግን ሕጂ ኣብ ኢድኩም ኣለዉ፣ ብየማንኩም ብጸጋምኩም። ተማሃሩ ካብኦም። ከምታ ኩዕሶ ክትመሃሩ ትደልዩ ሲ ዋላ እቲ ጠባይ ናቶም ውሰድዎ። ይጠቅመና እዩ። ንሕና ደቂ ከረን ቀደም ዓበይቲ ክንርኢ ከለናስ፣ ዋላ ኩዕሶ እንዳተጻወትካ እኳ ክትገርፋን ክትሕልፎም። ብ2 ዓመት እዩ ዝዓብየኒ ከዓ ዝገርመካ። ዓቢ ደቂ ኸውን ካልእ እዩ። 2 ዓመት ግን የኽብረ፣ ከም ኣቦየ ዝርእዮ። ብኸምዚ ኢና ዓቢና፣ ብፍቕሪ ኢና ዓቢና። ነዚ ፍቕሪ እዚ ክቕጽል ኣለዎ። ዋላ ኣብ ስደት መጺናስ ልክዕ ንሳ ኢና። ንሕና ደቂ ናይታ ቦታ ኢና። ንሕና ደቂ ናይታ ቦታ ኢና። ጠባይና ኩለና ዘይናትና ጠባይ ኣይንውሰድ። ዘይናትና ፍቕሪ ከዓ ኣይንደልዮን ኢና። ፍቕርና ንሕና ብውሽጥና እዩ። ፍቕርና ብልብና እዩ። በቃ። ኣብዚሐልኩም ይኸውን። معلش، أنا آسف، ما جهزت كلمة للبرنامج ده، بس لأنه قلت شوية، أشكرهم ال15 عشان ما يكون حقهم إيه راح، وعشان هم كمان يتحمسوا ويزودوا لنا بعد 200 ممكن يعملوها 400 إن شاء الله. يلا، السلام عليكم. ዝነበረ ብምሉኡ ንካፒቴን ሕሴን ኣብኬር እዩ። ሓላፊ ናይዚኣ ትርእይዋ ዘለኹም ሸባብ ከረን ኣቁረባ ትበሃል እዚ ኣሰላሙ ዓለይኩም። ገንሸራ بصراحة يا جماعة، ገንሸራ ብሰራሐ ኩሉ ለልትበሀል ቤለዩ። ገንሸራ እንደ ልትሃገ እንቱም ከፎ ዐልኩም የአምርን አነ፣ ላኪን መስጠባት ናይ ጆኮ ከረን ዲብ ዐልኩም። ኩሎም ምስልና ለክተለው፣ ኩሎም ምስልና ለክተለው፣ ምን 1994 ሸኽስየን ኣነ ብናየ ኣስክ ኣኽር መረት ወቀደምና ለተለው እግል ንረአዮም ጆኮ ለመጸና። ኣወላ ስሜት ጆኮ ከረን ዓባይታ ኩልኩም ቲብለ ለህሌኩም ወዲብ ኩል ዓለም ለለው ወዲብ ዓድ ወከደን ለለው ያኒ። ጆኮ ከረን ሊኣተይ ሃላኒ። ጆኮ ከረን ያ መሰጅዕ እንታ፣ ያ ላዕብ እንታ፣ ያ እዳሪ እንታ። እለን ኩለን ይጋካመ ምን ገቢ፣ ያ ግል ዒድ ኣቴካው፣ ያ ግል ዳሜራ ኣቴካው። ጆኮ ከረን። እትላ ገንሸረ ለቤለዩ፣ ኣወል ግል ኩሎም ለጅነት ናይ ስዌስራ ኣው ሸባብ ስዌስራ እል በርናምጅ እንደወደው፣ ኩላትና ቀደም ሕድ ግንብጠር ለወደውና፣ ምን ልብ የግል ሐምዶም ፈቴ። ካልእ ግል ትጠመር ለብታ ጀማዓ ሸባብ ናይ ስዌስራ ዮም ዓመት ዲብ ስዌስራ ቶም ቀንጸውቡ። ሸባብ ናይ ስዌድ ዲብ ስዌድ ደዓም ቶም ቀንጸውቡ። እሊ ክልኤ ሰነት ዋድላ ጀዲድ ቱ። ሙምክን እበ ድማቕና እበ መፋሂምና ርኤናሁ ምን ገቢእ ብዙሓም ውቁላም ሰበት ህሌኩም ብዙሕ ሓጃት ናቅስ ምኑ ህላ፣ ላኪን ብዙሕ ሰኒ ረከብነ ዲብ ህና። ዮም ዓመት ለሰኒ እንደ ነሰና ለናቅስ ለሀላ ዲበ መጽእ ወቅት እንደ ቀየራ ወምስልነ ሊሓድረው ዮም እተ ትመጽእ ሌት ሰነት ምስልነ ግል ሕደሮ ምን እላ ካንት ላኬ። ከም እግል ይበልቱ እምበል እለ ለጅነት ህሌት ግልል በርናምጅ ናይ ደዓም ወናይ ዮም እብ ኩሎም ርያድይን ወዲብ እዳረት ግል ሳዕዶ ለቀድሮ ምን ሰዕ ነፈር ለትትከወን ህተከ ምን ስዌስራ ወምን ብሪጣንያ ወምን ስዌድ ቶም ለህለው። እሎም ለዮም ዓመት አተው ክም አልማንያ ወኔርወይ ወበልጂክያ እግሎም ዲበ ለጅነት ለልዓሊት ከማን አካን ግል ተየቦም ቱ፣ ግል ዐቦት ናይሊ በርናምጅ እሊ ሰበት ገብአ። አሰነ አልጃያ ዲብ አክም ወድየ አምራም ይህሌናኒ። አየ እቅትራሕ አው ረአይ ለብቱ፣ ክምለ ሰብ ስዌስረ ዲብነ ውደዋ ሕነ እንቀድራ፣ ሐውነ ግንረ ሕነ ግንአክብ ቱ ለቤለው፣ ግሊደ ለልሐዜ አው ግልቀድም ለልሐዜ ለበክት ግል ኩሉ ፍቱሕ ቱ። ላመ ወደ ግል ልድገም ምን ለሐዜ ለበክት ዲብ አካኑ ህለ በህለት ቱ። ኩለኩም ለሕዱር እንሰር ለህሌኩም፣ ዮም ለሐያት ለንዓይሸ ህሌና ኩለነ ነምራ። ኦሮ ዐዛቢ ለልዓይሸ ዲብ እሊ ቀርብ ተመና ክል ሽዊት ኩለና ንትፋሀም ዲበ። ጠብዓን መስኡልያትኩም እንደ ሐደኩም፣ ዓኢላትኩም እንደ ሐደኩም፣ ለቃል ወቅትኩም እንደ ሀብኩም፣ ሐውየ ግል ሬቱ፣ ምስል ሐውየ ግል ወዓልቱ እንደ ቤልኩም ለደፍዐክዉ ተመን፣ እብ ልብየ ሸክረኩም። ምኒኩም ብዙሕ እሰ ማህለኩም። ብሕጽር ዝበለ፣ ኩላትና የሕዋት ካብ ጆኮ ከረን ተበጊስና፣ ናብዚኣ ናይ ሎሚ ዕለት ንኽንበጽሕ፣ ካብ 1994 ጀሚረ ኣነ ብውልቀይ፣ ቅድሚኡ ዝረኣኽዎም ኣብ ሜዳ ክጻወቱ ከለዉ፣ ምስኦም ዝተጻወትኩ፣ ኮሚቴ ተጻወትቲ ኣብዚ ዘለዉ፣ ኣብዚ ክመጹ ዘይከኣሉ፣ ኣብ ርሑቕ ዘለዉ፣ ንብምልኦም በዚ ኣጋጣሚ፣ ኣብ ዝመጽእ ዘሎ ግዜ ንኽሕወሱና ይጽውዕ። ካልኣይ፣ ኣብዚ ንኽትሳተፉ ዝኸፈልኩሞ ዋጋ፣ ሓደ እስካቡሊ ብውልቁ ኣብ ስደት ዝኸፍሎ ዋጋ፣ ግዘን፣ ገንዘብን ካልእን እንተርኢና፣ ኣቃሊልካ ዝረአ ነገር ኣይኮነን። ንኹሉ ግን ኣወፊኹም ኣብዚ ንኽትሳተፉ ምምጻኹም ብኽብሪ እየ ዘመስግን። ገንሸራ ክዛረብ ከሎሲ፣ እቲ ኩሉ ዝተዛረቦ፣ ኣበይ ነይርኩም ንስኹም ኣይፈልጥን እየ። ኣነ ግን በዛ ውልቀይ ኣብ ማእከል እታ እንዳ ሓሙሽተ ትበሃል ስቴጅ ኣብኡ ኮፍ ኢለ፣ ንኹሎም ምሳይ ዝተጻወቱ፣ ቅድመይ ዝተጻወቱ፣ ኣብ ምሕደራ ስፖርት ዝነበሩን ካልኦትን ንኽዝክር ገይርኒ እዩ። እታ ጆኮ ከረን ትብል ከኣ ንብምሉእና ኣካቢትናያ። ነፍሲ ወከፍ ነብሱ ወይ ስእሊ ኣብ ውሽጢ ኣለዎ ናይታ ቦታ እቲኣ። እንተ ተጻዋታይ ነይሩ፣ እንተ ምሕደራ ነይሩ፣ እንተ ደጋፊ ነይሩ፣ እንተ ኩሉ ዘይነበረ ከኣ፣ እንተ ኣብ ዒድ መዓልቲ ድዩ፣ እንተ ንዳሜራ፣ እታ ጆኮ ከረን ይኣትዋ ነይሩ። ስለዚ፣ እቲ ዝበለጸ፣ እቲ ስፖርታዊ መንፈስ ተወዳዳርነት ናይ ደቂ ከረን ኣብ ኩዕሶ እግሪ ኣብቲ ሜዳ ብንጹር ተራእዩ። ዳርጋ ክልተ ክለባት ናይ ከረን ዝጻወታ ዘለዋ ኮይኑ ይስምዓካ። ህልኽ ዘለዎ፣ እቲ መቐረት ናይ ኩዕሶ እግሪ ከማን ዝኾነ ናይ ደገፍቲ ጸርፍን ካልእን ውዕዉዕ እዩ ነይሩ። ናይ ብሓቂ ብምሉእ ዘኪርናዮ ኢና። ስለዚስ ብሕጽር ዝበለት እዛ ናይ ስዊዝ መደብ ዝገበሩ ሰባት ወይ መንእሰያት፣ ንሕና ነዚ መደብ እዚ ክንገብሮ ኢና ኢሎም ስለ ዝተበገሱ፣ ዓሚ ሽወደን ወሲዳቶ፣ ነብዘበን ከኣ ኣብ ስዊዝ ጌርናዮ፣ ብጽቡቕ ከኣ ብዝለዓለ ደረጃ ተኻይዱ ማለት እዩ። ብዙሕ ጽቡቕ ነገራት ነይርዎ፣ ሓሓደ ጉድለታት ከም ዝነበረ ከኣ ንሕና ከም ኮሚተ ንእመነሉ እዩ። ነቲ ጎዲሉ ዘሎ ወይ ዘይተዓረየ ነገር ኣብ ዝመጽእ ዘሎ ብዝለዓለ ደረጃ ክንሰርሓሉ ቃል ይኣቱ። ኣብታ ዓባይ ኮሚተ ኸኣ ካብ ሰለስተ ሃገራት፣ ከም ጀማሪት ካብ ዓዲ እንግሊዝ፣ ሽወደን፣ ስዊዝን እያ ተበጊሳ። እዚአን ሕጂ ዝተጸንበራና ኸኣ ንዐአን ዝውክሉ ናብታ ዓባይ ኮሚተ ክንእቱ ኢና። ንዓመታ ኸኣ ንሕና ክንገብሮ ኢና ወይ ንሕና ሓላፍነቱ ክንወስድ ኢና፣ ኣብ ሃገርና ክንገብሮ ኢና ትብል ሃገር እንተላ፣ እቲ ዕድል ክፉት እዩ። ኖ፣ ኣነ እውን ክደግም እየ፣ ካልኣይ ግዜ ክገብሮ እየ ትብል ሃገር እንተላ እውን ናብቲ ኮሚተ የቕርብ። ብኡ መሰረት ከኣ ክንውስነሉ ኢና ማለት እዩ። ስለዚ የቐንየለይ። ደስ ኢሉና፣ ናይ ብሓቂ ጽቡቕ ውዒልና። ክብረት ሃበለይ። ካፕትን ሕሴን ኣብከር፣ ኣነ ልትሃገዩ ለዓልኮ ኮብ እንደወደዩ፣ ህቱ ትግል የዘከየን በልሴኒ። በዲር ኣነ ግሉባል ሰኣልኮ፣ ሁተዘ ለህገለ ምንየ ልትበሃል ዓላ እግል የዞርቱ በልሴኒ። 25 13 ልብል ሰምዖ ኣልኮ፣ ላኪን ኣነ ለጆኮ ዋን ላ ቤላ ወደ ካነ ዋን ላ በግ ብልኩምና፣ ፈሰበት ሊ ትጽወጣ ዲቤኒ፣ ላኪን ግሌ መረ ግረ በልሴኒ፣ ያኒ ኣነ 43 ባራ ኮማንዶ፣ 18ኛ፣ ከፍተኛ ሓተ፣ ከፍተኛ ክልኤ፣ ሕሪራይ፣ ንኣይሽ ሕሪራይ፣ ዓባይ፣ ደዓሪት፣ ገለመለ፣ ገና በልኩ ኣነ፣ ያኒ። እላ ሳሚ ኩሉ ይተእምሮኒ፣ ላኪን ለዝክረያትኩም ሰሉ ስለዝሰማከ፣ ያኒ። ኣይዋ፣ ሪኤሌ ካላ ከባትን ቀዋቅል። እሊ ጆኮ ናይ በዲር ሽወያ፣ ዕጨይ ሙሉእ ሰበት ዓላ፣ ተትጸበጥ፣ ቀረይ ጎሌታት፣ ገለመለ፣ እመ ዲቡ ትጨፋጨፍ ትውዕል ዓለ፣ ጠሲ ቀርጽ ጸልምት፣ ያኒ። እሊ ኩሉ ንድሕሪት እዩ ዝመልሰካ። ካብትን ፍርሰት ክላበካ ሓደ ንመስካ። معليش شباب، شوية اللي وديناها، لأنه ናይ ብሓቂ ንድሕሪት ተመሊስና፣ ያኒ። ወዲ ኣብኬር ኣና መሊስካኒ ኢሉኒ እምበር፣ እሱ ሕጂ ንዓይ መሊስኒ ቶታል፣ ያኒ። ሕጂ ጆኮን ገለበነን ቁጽሪ ክጸውዖ ከሎስ፣ ኣበይ ኣላ እዚኣ ቁጽሪ ኢለስ፣ ፈቲሸ ፈቲሸ ስኢነያ። ምኽንያቱ ኣይፈልጣን እየ። ኣና ጆኮ ላዕላይ፣ ጆኮ ታሕታይ እንዳበልና ኢና ንጽውዖ ነርና። እቲ ዓጽሚኣ ከኣኒ ኣብ በታ ናይ ትምህርቲ ንጽዋዓ ነርና ማለት እዩ፣ እታ ልዕል ዝበለት እያ። ላኪን በዓል ጃምዓ ኣለውና ናብዚኣ እንዳ ቀጨ ኢሎም ዝጽውዕዋ ዝነበሩ ከኣ ይሰኣኑን እዮም ማለት እዩ። ብድሕሪት ቀጨ ነይራ ከኣ ይወስዱ ነይሮም። ኤኒወይ፣ ናይ ኩሉ ዝክረያቱ ንዓኹም ምርካብና ብጣዕሚ ደስ ዝብል። ንስኹም እውን ንዓና ንዚ ፕሮግራም ክንገብሮ ዘደገፈናን ዘተባብዓናን ልዕሊ ኩሉ ፍቕሪ ናትኩም እዩ። ንዓኹም ንምርኣዩ። ደስ ይብለና። ብዙሕ ጉድለት ክህልወና ይኽእል እዩ ከም ደቂ ሰብ። ግን ኣብዚ መጺእና ዘለናሲ ዝጎደለ ንኽንምልእ ብሓንሳእ ተሓቋቒፍና ከኣኒ እዚኣ ጆኮ ከረን ሽም ዓባይ እያ ከምታ ዝበላ ንኹለና እያ። ስለዚስ ንቅድሚት ንኽንስጉም እንዳተሓሓዝና ኢደ ኢድካ እንዳበልናስ ደስ ይብለኒ ማለት እዩ። በተረፈ ሕጂ ካፕትን ኣደም ኡስታዝ እድሪስ ካብ ብሪቲሽ ፕሮግራም ሒዝኩም ኣሎ። ነዚኦም ናይ ቀደም ናብ ስዊድን ዝገበሩ ፕሮግራምን ነዚኦም ኣብዚኣ ዝገበሩ ፕሮግራም ንኽልቲኦም እሞስ ኣነ ኸኣኒ ሃየ፣ ትብጽሓኩም ክብሎም እሞ ሰላም ክብሎም ይደሊ ኣለኹ እሞስ እሕልፈና ኦም እብለኒ ኣሎ። ኣነ ኸኣ እሕልፍ ኣቢለ ካብ ከምጽኦ እየ። الآن الأستاذ آدم إدريس يود أن يشكر المجموعة اللي عملت البرنامج في السويد واللي عملت البرنامج في سويسرا، وفي نفس الوقت كمان عايز يشكر المجموعة اللي هم جهزوا البرامج حقتهم في بريطانيا. فأخلو المجال والبرنامج وأفسح المكان لأخي وابن أستاذي، أستاذ آدم إدريس. تفضل. السلام عليكم. أول شيء، معلش، ምን ኩለኩም እንዴ ሔስኮ ይኮን ዲብለ ለአበጥረ ሌኮ፣ ላኪን እበ ትትቀደረኒ ሽኩርየ እግል አቅርብ ሐዜ፣ ወሹክረን እግል እበለኩም እግለ አንሰር ለመጸኩም፣ አይ ሓጀትኩም እንዴ ሐደግኩም፣ እግል እሊ መሽሩዕ እሊ እግል ልንጃሕ ለወዴኩሙ ለሕዱር ናይኩም ሹክረን። ካልአይት ለዐቤት ሽኩር እግላ ዲብ ስዌስራ እሊ በርናምጅ እሊ ለወደው ወቀደሞም ለአሰብደው ዲብ ስዌድ ሹክረን ወእንሻአላ ለአስተምር። ሳልሰይት ሓጀት እግለ ሕካም ናይና እንደ ተዕበው ዲብ ጸሓይ እንደ በጥረው እበ ትትቀደሮም ለሐክመው ግና ወለጌምና ሙምትዕ ለወደው ሹክረን እግል እበሎም እፈቴ። አኺረን ለጀምሁር ናይና ወሐታ አጥፋልና ለሻረከው እንሻአላ እንደ ዐበው ሳህሞ ዲብ እሊ መጃል እሊ ወለአስተምሮ። نتأسف بعض الأخطاء حصلت مننا ونعتذر، ላኪን ኩለ ዲበ ሜዳን ተርፍ። في النهاية ሐው ሕነ ወአይ ሓጀት ሐስለ ምን ገብእ እሊ ናይ ኩረት ለሀለ ሸይ ቱ። ፈብላሂ ከቦቱ ኩለኩም፣ ያኒ ለሐስለ ምን ለሐስል። أخيرا، نتعاطف مع الأخ عبد اللطيف، እዴሁ ዘበጠት وما كنا نتمنى حد يحصل له شيء، لكن ሐስለ والحمد لله وأبشر ኩለና ምስልከ ሀሌነ። طيب፣ እግል ኢጠውል ዲብኩም፣ باختصار፣ እሊ መቃምኩም ኢኮኒ፣ ሸሃደት እግል ሀበኩም አው ሹክረን እግል እበለኩም መቃምኩም ኢኮኒ፣ ምኑ ወለዐል ግኒደ እግልኩም ልትገባእ፣ ላኪን ማዕሌሽ ለቅድረትና ታተ ለሌት ወዲበ መጽእ አሕሰን እንወዴ እግልኩም። አወል ሸይ ኩሎም ለሻረኩም ምና ድወል ሸሃደት እግል ሀበኩም እፈቴ። ለድወል ሙምክን እግል አምሩ ኢቀድርኒ፣ ላኪን አስማይ ናይላ ከባትን ለሀበውኒ እግል እትላኬ ቱ። ሐጂ መሕሙድ መሐመድ ኑር። شكرا، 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 شكرا. شباب من بلجيكا. بلجيكا، شكرا الأخ أمير سليمان. أمير سليمان، بلجيكا. أي واحد ممثل ናይ በልጂካ እንደ መጸ እግል ለአስተልም ለቀድር። بلجيكا. شباب نرويج، عبدو عثمان حجاجي. ዓብዱ ዑስማን ሐጃጂ ነርዌጅ ቤለው። ወዲ ሃለቃ ሙምክን እንደ መጸ ለአስተልማ። كمان الراجل. شباب السويد الحلوين مشكورين، والأخ معاوية، كابتن معاوية عمر عثمان. الأخ أمان إدريس شكر من بريطانيا، الشكر والتقدير للكابتن أمان. أخيرًا في دولة واحدة ناقصة اللي ما تكرمت. مين؟ Who guess? سويسرا. الأخ عبد الكريم عثمان محمد نور. تمام، ما في مشكلة. شباب، حكامنا ኢና ግሎም ክንከርም ተዘ። أول حكم ياسين محمد إبراهيم، ሕርይቲ። الحكم الثاني هنا معانا سمير محمد نور. سمير من السويد، سمير محمد نور. الأخ رمضان حسين أكد. الأخ رمضان حسين أكد. حسن أكد، سوري. رمضان حسن أكد. يديك العافية. تمام. الأخ سعيد محمد إبراهيم. الأخ إبراهيم حاج عمر بهجة. الأخ سعيد إبراهيم. سعيد إبراهيم. حكم على سعيد إبراهيم. ደገመት፣ ደገመት። ካልኣይ ደገመት። أول حاجة እግላ ፋይናል ለሓክመ ግና ሽኩር ወተቅዲር። أخطاء ምስል ስዒድ ለሐስላ አዳም ብዙሕ ልትሃገ ዲቡ ዐላ እግል ልትህገ እግል ኢለሕሰል። ዲብ አይ ሊግ ዐቢ፣ ፕሪመር ሊግ ልግባእ ወላ ካልእ፣ ቫር እንደ ሀለ ዲቡ أخطاء ወዱ አለው። ወባዕድ ኩሉ ተሐልፍ ሀሌት። እምበል ቫር፣ እምበል ሙሳዕድ፣ ምስለ ለሀለ እምካንያት ለሓክመ ግና ሽኩር ካልእ ዶል ሽኩረን ብሉ። ሑሴን እድሪስ ኣቡበከር። ሑሴን እድሪስ ኣብኬር፣ ኣብኬር፣ ሶሪ፣ ወድ ኣብኬር፣ ወድ ኣብኬር። شباب، معلش، እንደ تتحملونا شوية، نطول ኣለና፣ أسرع ንውደዩ ኣጊድ ግል ትኸለስ። ኣዜ እብ ኩሉ ሐራረት ተስፊቅ ንሓዘ ኣለና፣ لأنه ለሸባብ ንከርሞም ንሓዘ ኣለና። ሸባብ ናይ ስዌስራ ለበርናምጅ እቡ ለቀንጸውቶም ወእብ ኩሉ ጅሁድ ናዮም ለሳዓደውና። الأخ علي سعيد عثمان. هلا لنا السوق ولا هلا؟ كنشرة. تصفيق، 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 تصفيق. حبيبي. أبو بكر. بالمناسبة دقيقة، لأنه دكتور ንኡሽ እንደሌና ኩረት እንደ ንተለ እንደ ጸበጥኩ ተዓልኮ፣ ኣዜማ እምበሩ ግል እታይ ሓዘኮ ንልእንክር ያዓኒ እንደ ጸበጥኩ ተዓልኮ። الشاب الثاني الأخ حمد، محمد حمد، بظروف خاص شارك ይቀድራን ዲብላ حفلة ላ፣ لكن كل شيء ወዳ وشكرا ክንበሎ ንሓዘ ونيابة عنه እንደ መጸ ግል ኣስተልም። መን ኣለ? ዓብዱከሪም። شباب، عبد الله محمد سعيد. الأخ عبد الله محمد سعيد. يلا، صح؟ ليه هلا باق نكريات بدل بس سمعتو. الشاب عبد الرزاق حامد آدم. شكر يا جماعة، نشكر عبد الرزاق حامد آدم يهلاني، المصاي قدراني بس نكريا قلوت شهادتنا. الأخ عبد القادر سعيد قليواي. مرة ثانية نكرمه الحكم رمضان حسن أكد من المساهمين في سويسرا. الشاب الخلوق عبد الرزاق عثمان محمد نور. الأخ الفاضل محمود طاهر طبسة. يا الله. شكرا. يعني، أوكي. ለሸባብ ሙዕዘሞም ሽወየ እልትዛም ሰበት ሀለ እግሎም የሓድረው ነአው ጌሰው ሓድራም ለዐለው ምን ድምኖም በሺር መሐመድ ዑስማን የሀላኒ በርዱ ላኪን ተሕየ ለው። الأخ الفاضل والجار والقريب سلطان حاج إبراهيم. الأخ علي محمود قداداي برضو يلاني، تحية له يا شباب. الأخ الفاضل أحمد حاج محمد نور. معلش، آخر واحد، الأخ الكوتش، الكابتن، المنظم، المرتب، يعني مهما وصفكو وصف يكفيوني، أمان إدريس شكر. شكرا شباب، معلش، شكرا ሰበት ተሐመልኩሚ ወዲብላ ኸልስ ማ علي. شباب، معلش، أتمنى كلنا 5 دقيقة بالكثير يعني. እዚ መ ሀለ መስለኩም شباب، ها؟ أيوة، معلش، እዚ بس ሽፉግ ሽፉግ እንደ ቤልኮ፣ أحسن حارس ዲብ እለ ሙነ ብጡለት ናይ ማለ ለዓለት ክቤር ቦርቴለ፣ ዝሓሸ ቦርቴለ ዕጫ ይግብኦ። ኣሕሰን ዝነበረ ንዚ ኸዓ ሽልማት ክህብዎ መጀመርያ ክጽውዕ ኣለኒ እቶም ዓበይቲ እሞ ብዓብድልዓዚዝ ቢዛ ክጅምር ማለት እዩ። ዓብድልዓዚዝ ቢዛ። ዓብድልዓዚዝ ጸዊዕኻ፣ ዓብድልዓዚዝ ኣምጺእኻሲ ናቱ ተማሃራይ ከኣ ዳዊት ክትርስዖ የብልካን ማለት እዩ። ዳዊት ተሰማርያም ከኣ እዚኣ ዝተበልካ ይሓሸያ። ንዚኣ ዕድል ከኣ ትግብኦ ስለ ዝኾነት ሽሙ ክጽውዕዮ እሞ ብጥቅዒት ጌርኩም ተትቅብሉለይ ደስ ምበለኒ ነይሩ። أحسن حارس في البطولة أبراهيم عثمان أبيب. سوزان. ምግብ ኣትዎ፣ ያ። ምግብ ኣትዎ። ጸጥታ። ያ፣ ሰላም በሎ ምግብ ባሕቲ ቤት። ምዛ ትርእዮ የለ ከስታስ፣ ያ። ሕጂ እውን ጽን ኢልኩም ስምዑኒ። ኣዜማ ዲብ እለ ብጡለት ለሻረከው ማሌ አጀኒት ነኣይሽ ሰበት ዐለው ዲበ ምነ ሸባብ ለንኡሻም ለዐለው أحسن لاعب ለገብአ ምነ ነኣይሽ أحسن لاعب من الناشئين أو في هذه البطولة. إذا قلت أحسن لاعب في الصغار من الحاليين فلازم تتذكر الكبار طبعا، اللي كانوا أحسن لاعب وهم الصغار يعني. فبالتالي الكابتن إبراهيم رمضان እንሰር ሓዝዮ ህለኮ እግል ሀቦ እግልየ جائزة። ኢብራሂም ረመዳን ሐቆ ቤልከ ወድ እስታዝ ኣደም እድሪስ ከማን ክትርስዖ ይትቀድር ማለት እዩ። ሰበት እለ ኣደማ ስለመጸኒ ደስ በለ ማለት። ኦኬ። أحسن لاعب بتاع الناشئين في هذه البطولة وهو ኣደም ግልከት ታክልኩም ጸኒ። وهو عبد الله حجي جمال، فليتفضل. زي ما عارفين، البطولة دي كانوا فيها ناس كبار طبعًا، ناس كباتن يعني. فإذا دايرين نطلع أحسن لاعب من الكبار كما تعودنا، خليه قبل ما أقول اسمه، أنا أنده الكباتن الكبار اللي بيلعبوا أحسن. فبالتالي أنا حبدأ، وأنت حتصفقوا لي كتير، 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 كتير. ጥቅዒት ንካፒተን ሕሴን ኣበከር። ሕሴን ኣብከር ካብ ጸዋዕኻ ከኣኒ መርሃዊ ወዲ ሃላቃ ክትርስዖ ኣይትኽእልን ኢኻ። እግል እሎም ክልኦት ሐቆ ላኬኮ ኖስኩም ኣመሮም ህሌኩም መንቱ ለላዕብ ለእግሉ እግል እትላኬቱ። ጠብዓን እለ ከባትኒ ለሸርፎ ሻውሽ ማሕሙድ ሐከ የገባብ ዕድል ባይታ። ኦኬ። شباب، شوية شباك، شباك، يقول لكم سبت اللي هنا. سمعوني لكم، هلو، تنبل، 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 دقيقة، دقيقة، دقيقة. يا شباب، دي بالله الكرة للتلو العلو. هداف البطولة هلا طبعًا. ብዙሕ ኣግዋል ለኣተ ላዕብ እግል እትላከ ሰበት ገብአኮ፣ ማዕናሃ እንቱም ኦሬዲ ኣተምሮ ለኩም፣ ምንቶም ክምሰሉ ለዐለው ፈመዓብየ ምን መጽአኒ ተማም ዐለ። መዓብያ ጸዊዕኻ ከኣኒ ጆርጅ ከትርስዖ ኣይትኽእልን ኢኻ ማለት። ወዲ ጉቦ هداف البطولة هو الأخ علي موسى. ኣብ ምግብኩም ኣትዎ። شباب، أزيه الجوائز الفردية انتهت. دلوقتي حنكرم المرتبة الثالث في البطولة. ሕጂ ሳልሳይ ቦታ ዝሓዘለት ጋንታ ክጽውዕ ስለ ዝኾንኩ ከኣኒ፣ እዚኣ ጋንታ ከኣ፣ ላላ፣ ሽማ ኣይጸዋዕኹን ኣለኹ። ምኽንያቱ ብዕድልዎ ሰባት ክጽውዕ መጀመርያ መን ኢሎሞ ክብለልኩም ተኾይነ፣ ሕጂሲ ሙሳ ኣጌራይ ኣብዚኣ ተትመጽእ ደስ ምበለኒ ነይሩ። ሙሳ ጌራይ ናይ ሕለት ወደካይ ትበሉኒ። እብራሂም ወድ መሓመድ ዘያን ምን ተመጾ ግዜ ከማን ግሩም ዓላ ብላ። እብራሂም ሓኮ መጸኒ ከኣ ሰሚር ዓሸረ ኣብዚኣ ተትመጽእ ከኣ ደስ ምበለ ነይሩ ማለት። ሰሚር ዓሸረ ሜዳልያት ናይ ዓሎ። ዓብድከሪም። الأول، الثاني، الثالث. لا، الثالث، الثالث. اللي ماليات كنت بوط للعيبة كذا من كنت سلس أو أربع دقائق فوتو وروتين كلها بالحال. أوكي. وزعوا دي بعد. الثالث، ሳልሳይቲ ጋንታ ዝወፀት፣ المرتبة الثالثة، ሱዛን ኣ። ዓብድከሪም። الفريق اللي حاز على المرتبة الثانية. أوكي حبيبي. المرتبة الثانية، ካልኣይቲ ጋንታ ዝወፀት ከኣኒ ጋንታ ናይ ስዊድን። ንዚኦም ከኣ ክዕድለለይ ጀምዓ ስለ ዝደሊ፣ ስዊድን ንምሃብ ከኣኒ ዝጽውዖም ስለ ዘለውኒ፣ ጆርጂ ግንቦት፣ ጆርጂ፣ ጀምዕ ኢላ። ጆርጆ፣ ጆርጆ፣ ዓብድልዓዚዝ ቢዛ፣ ዓብድልዓዚዝ ቢዛ ትንዓ። መርሃዊ ወዲ ሃለቃ። መርሃዊ ሃለቃ። ኣይወ፣ ልብትሸልሞም። እንትኖ ንስዎ፣ ኣርብዓ ግዶ። ኦኬ፣ ምራቅ ሰረፈ። حتى ذهبية، حتى برونزية، حتى ذهبية، حتى برونزية، من هلا. أو حفظ المسكن، هاي كان لازم. يا حبيبي. انت. اكسترا لو. ኦኬ። ናይ ከለ ብሮንዚዮ ናይ ከለ። حبيبي. شكرا حبيبي. شكرا. شباب، شباب، دقيقة بس. إلا آخر هجانات، معليش، تقدمنا أمر حفنك الأرض. ቀዳማይቲ ጋንታ ድወፀት ዕውቲ ጋንታ ቀዳማይ። يا سلام يا كابتن، يا كابتن. ህጀ ካፕትን ዋን ንብለ ዲብ እንክረ ሰበት ገብአት ኣናማ ዓብ ከብትን ግልእት ላከይት ሕሴን ኣበከር ዝሰኑ መፀኒ ደስ ዝብለኒ ማለት። ሕሴን ኣብኬር ሓኮት ላኬኮ መዓውያ ዑመር ከማን ይብለው መጽእ ምስሉ ኣይዘኒ። እሎም ክልኦት እንደት ላኬኮ ከኒ ርእዮም ለኮል ኣጥቃምቱኒ ለሎ ፈሰበት እሊ እብራሂም ረመዳን ህምጽኡ እግልኩም ለኮን ሰር ማለት። ኣወል ጋንታ ለፈግረት ውብል ዋንጫ ሊሊ ዲብ ስዊዘርላንድ ልትጋየስ ለዓላ ለተዓወተት ጋንታ ናይ ብሪጣንያ ሰበት ገብአት ቀደም ልበሎ። መብሩክ ለኢንግላንድ። ኣሰናይኩም ኢንግላንድ። ካፒታኖ ንዓዲቤ፣ ንዓዲቤ ሓጂ። ዳዊት፣ ንእሽተይ መግለጺ ሃብ ናይ ሓጎስካ። Thank you, thank you። ዓወት ኩሉ ግዜ መግለጺ እዩ፣ ሓጎስ እዩ፣ ካሊእ ዋላ ሓንቲ የብሉን። ትርእይዎ ኣለኹም፣ ግን ካብዚ ንላዕሊ ተሓጎስናዮ ኩላትና ተኣኻኺብና ኣብዚ ኢንጆይ ምግባርና እዩ። እዚ ኸዓ ኩሉ ናይ ዩኬ ድሙሉእኹም ዘለኹም ከም ተዓወትኩም ጌርኩም ውሰድዎ። ኣብ ሙሉእ ዩኬ ወኪልና መጺና ኣለና። እንሻላ ንዓመታ ኸዓ ንስዕር ንኸውን። Thank you። هاي فرحتنا شو دديبة. هاي فرحتنا دديبة. ንእሽተይ መግለጺ ናይ ሓጎስ ናይ ዋንጫ። ናይ ሓጎስ እዚ ዓቀን የብሉን ሓቢቢ። ናይ ብሓቂ ተሓጒስና ኢና። ነዚ ጋንታ ብዙሕ ኢና ከፊልናሉ። ካብ ዓዲ እንግሊዝ 45 ሰብ ኢና መፂና ንስዊዘርላንድ ፓርቲሲፔት ንክገብር። ብጣዕሚ ፅቡቕ ቶርናመንት ነይሩ። መቐበሊ ጋሻ ቶፕ 100%፣ 100 ካብ 100። ብዙሕ ነገር ኣሎ ገጥፎ ዝኽእል፣ ግን ብጣዕሚ ፅቡቕ ቶርናመንት ነይሩ። ካልኦት ሰባት ንክመፁ ደቂ ከረን ነዚ ዝመፅእ ዘሎ ቶርናመንት ናይ ከረን ቦይስ ሊግ እንታይ ሽሙ ናተይ ይሕልፍ ማለት ንዕዘ ናተይ ይሕልፍ። ዓበይቲ ሌጀንድስ ካብ ከረን ዝፃወቱ ዝነበሩ ናይ ራድራር ተፃወቱ ናይ ዞም ዓንሰባት ተፃወቱ መፁ ኣለዉ። ንዕኦም መፂኹም ብቐረባ ንክትሰኣሉ ምስኦም ንክትዕልሉ ምስኦም ከመይ ከም ዝነበረ እቲ ትሪፕ ናቶም ንክገልፁልኩም ማለት እቲ ጆርኒ ናቶም ንኩላቶም ምዕደ ክሕልፍ ይደሊ ማለት እዩ። በዚ ዝገብሮ ዘላ ፍሊማን ሓወይ ከዓ ፅቡቕ ስራሕ ማለት ንስኻ ዝገበርካዮ ብሰብ እውን መፂና እዩ። ከንዳይና ከም ዝሰራሕካ ናይ ብጣዕሚ ቴንኪ ክብለካ እፈቱ። ኣብ ዓዲ እንግሊዝ 5 ወርሒ ገንዘብ እናኸፈልኩም ሜዳ ተኻሪኹም ኢኹም ተዳሊኹም ዋንጫ ወሲድኩም። መን ይኸፍሎ ነይሩ እቲ ሰልዲ ወይ ከመይ እዩ እዚ ኩሉ ምድላዋት? ገንዘብኩም ቀጻሊ እናኸፈልኩም ትጻወቱ? ከምቲ ዝበልካዮ ናይ ብሓቂ ንሕና ወርሒ 1 ኢና ጀሚርና ትሬኒንግ፣ ፕሪፕሬሽን። እዚ ብቀሊል ዝመፀ ዋንጫ ክትወስድ ብፍላይ ከዓ ካብ ስዊድን ቀሊል ነገር ኣይኮነን። ስዊድን ናይ ብሓቂ ፕሮፌሽናል ፕሌየርስ ኣለዎም፣ ከም በዓል ዓብያ፣ ከም በዓል እብራሂም፣ ከም በዓል ሻውሽ፣ በዓል ኣውልኬር ሎም ዓመት ኣይመፁን ብዙሓት። ኣነ ማይ ብሽሙ ኣሽማቶም ኩሎም ክገልፆም ኣይኽእልን እየ። ፅቡቕ ቲም እዩ፣ ናይ ብሓቂ ሓያል ቲም እዩ። ካብኦም ክንወስዶም ከላ ቀሊል ነገር ኣይነበረን። ካብ ፐናልቲ ኢና ወሲድናዮ፣ ግን ናትና ብቁሩብ ንሕና ክንሓልፎም ዝኸኣልና ናይ ፕሪፕሬሽን እዩ፣ ናይ ትሬኒንግ ምግባር ቅድሞም ብ4 ወርሒ ገለ ማለት እዩ። ናይቲ ገንዘብ ዝበልካዮ ገንዘብ ካብ ዝኾነ ሰብ ሓደ ሓገዝ መፀካ እዩ፣ ግን እዚኦም ተፃወቲ ብዙሕ ገንዘብ እዮም ከፊሎም። እቲ ሜዳ ከዓ ንገብረሉ ዝነበርና ካብቲ ሓደ ዝኸበረ ኣብ ለንደን ዘሎ ሜዳ እዩ። ኣብ ትሬኒንግ ከ2 ሰዓት ይሕልፍሉ ነይሮም። ናይ ብሓቂ እንታይ ሽሙ ብዙሕ ገንዘብ ስፔንድ ኢና ጌርና ናብዚ ንክንገብር ማለት። እዚ ማልያ እውን ትሪኦ ዘለኻ ናይ ብሓቂ ናይ ነስር ቀሊል ማልያ ኣይኮነን። እዚ ተሸኪምካ ስቕ ኢልካ ትፃወተሉ ማልያ ኣይኮነን። እዚ ማልያ እንተተኸዲንካ ኣብ ክንድኡ ክትከውን ኣለካ፣ ኣብ ክንድኡ ክትፃወት ኣለካ ማለት እዩ። እዚ ማልያ ካብ ወዲ ዕለ ጀሚርካ ንበዓል መዓውያ ዓበይቲ በዓል ኣብራሂም ኣምቼ፣ በዓል ሓመድ ጀማዕ፣ ሓመድ ዑስማን ዝተፃወትሉ ማልያ እዩ። ስለዚ ንዕኦም ካልኣይ ግዜ ኣብ ሜዳ ክነምፅኦም ኢና መፂና ማለት። ኣነ ከም ኣነስር ቲፎዞ ብሃሙ መሪፀ መፅአ ማለት ምምራፅ ናተይ ከዓ ፅቡቕ ሓሳብ ነይሩ። ብሃሙ ሻምፒዮን ክንከውን ተኻኢልና ማለት እዩ። Thank you ፊሎ ሓረገ። ኣነ ሽመይ ገርጊስ ጉንቦ ጆርጅ ይበሃል። ምስዞም ንኣሽቱ ናይ ስካንዲኔቭያ እጻወት ነይረ፣ ድሕሪኡ ድማ ክለብ ላሳለ እጻወት ነይረ። ሕጂ ድማ ኣብ ስዊዝ እቕመጥ። ከመይ ትሪኦ ኣለኻ እዚ መደብ ዓመታዊ ዝግበር ዘሎ? ብናትካ ርእይቶ ከመይ ትሪኦ? ብጣዕሚ ጽቡቕ፣ ብጣዕሚ ጽቡቕ። ገሊኦም ሲ ዋላ 20 ዓመት ርኢናዮም ዘይንፈልጥ ረኺብናዮም። በቃ እንታይ ክትብሎ ፍቕሪ እዩ። ሞራል ኮነካ ትተባባዕ፣ ንዖም ርኢኻ ትሕጎስ በቃ። ብጣዕሚ ክቕጽል ኣለዎ እዚ ከምዚ ኢልናስ ዋላ ዓመት ዓመት ድዩ ገለ ክቕጽል ኣለዎ እየ ዝብላ። ካብቶም ዝረኸብካዮም ሰባት ሕጂ እቲ ዝወሓደ ዓመታት ወይ ዝበዝሐ ዓመታት ዝገበረ ከይረኣኻዮ ሰብ? ኣሎ። 2005 ዝረኣኽዎ ኣሎ። ክንደይ ዓመት ገይሩ ኣሎ? 20 ዓመት። 20 ዓመት። ገሊኦም ከኣ 15 ዓመት፣ ገሊኦም 10 ዓመት። እንታይ ኢኻ እሞ ትብሎ? ብጣዕሚ ደስ እዩ ዝብለካ። ከምዚስ ክቕጽለልና ኣለዎ፣ ነቶም ካልኦት ዘይረኣናዮም ከኣ ክንርእዮም መታን። ነዞም ዘይመጹ ከ እንታይ ክትብሎም ደሊ? ነዞም ዘይመጹ ኣይጠዓሞምን ገለ ክኸውን ይኽእል እዩ፣ ግን ኣብቲ ዝመጽእ ተዳልዮም ዕርፍቲ ወሲዶም ምሳና ተሓዊሶም ክውዕሉ ገለ ደስ ይብለኒ። ንጥዕና ኣገዳሲ ስለ ዝኾነ። እወ፣ ናይ ግድን መድሃኒት። መድሃኒት እዩ። መድሃኒት። የቐንየልና ጆርጆ። ሽክራን። ያ ክብረት ሃበልና። ወላ ኣነ ጸገም የብለይን። ክትሰምዑና ዘለኹም ኩላትኩም ያ ኣብሽር ሓይባ። ንኸይድ። እንቋዕ ደሓን መጻኻ። እንቋዕ ደሓን ጸናሕካ። ትማሊ ጌርና ኔርና ኢንተርቪው። እዋ። ሎሚ ካልኣይ መዓልቲ እዩ። ኣብ ትማሊ ዝነበረካ፣ ሶሪ፣ ኣብ ትማሊ ዝነበረካ ትጽቢታትን ሕጂ ኣብዛ ካልኣይቲ መዓልትን ከመይ ኣሎ? ትጽቢትካ ቦትኡ ዶ ኣሎ? ብጣዕሚ ካብቲ ትጽቢተይ ንላዕሊ ረኺበዮ። ብዙሕ ሰብ መጺኡ። እቲ ቶርናመንት ብጣዕሚ ጽቡቕ ነይሩ። ሎሚ ኸኣ ብዝያዳ ትማሊ ዘይጠዓሞም ከኣ ሎሚ መጺኦም። ተራኺብና፣ ናይ ቀደም ተዘክሮታት ዕላል መጺኡ። ኣይ ቲንክ ኣብቲ 8 9 ዕድሜናሲ ተመሊስና ክብል እኽእል፣ ምስ ናይ ክቱር ዕላል ናይ ቀደም ማለት እዩ። እሞ ዝበዝሐ ግዜ ዝገበርካዮ ሰብ ኣብዚ ዝረኸብካዮ ዕድመ ዝተፈላለኹምሉ ክንደይ ጌርኩም ኣለኹም? ንኣብነት ዝረኸብካዮ ሰብ ኣብዚ? ዋ፣ ምስ ንኣብነት ሕጂ ጆርጆ ኣለካ። ጆርጆ ሲ ካብ 2005 ኣይተራኸብናን እዩ። ኦልሞስት 20 ዓመት ገይሩ። ብዙሓት ኣለዉ፣ ብዙሓት ኣለዉ፣ ብዙሓት ካልኦ ንኣሽቱ ቆልዑ ንሶም ንሕና ዘይንፈልጦም ንሶም ንዓና ዝፈልጡና፣ ዓበይቲ ኣለዉ ኸዓ ንሕና ንፈልጦም ንሶም ዘይፈልጡና። ይስ ድሕሪ ነዊሕ ክትራኸብ ከለኻስ ብጣዕሚ ካብዚ ንላዕሊ ዝመቕረስ የለን እዩ። ኣብዚ ዓዲ እንታይ ይብሉኻ፣ ስትረስ ተገይርካ ትረፒ ኺድ ይብሉኻ። ቴራፒ፣ ያ። ኣብዚ ግን ዳርጋ ትረፒ እያ። ናይ ኣብዚ ብሓቂ። ተራኺብካ ትዕልል ከለኻስ ስትረስ ፍሪ። እሞ ከለኻ ምላእ ኣቢልካ ነዞም ዘይመጹ እንታይ ክትብሎም ደሊ? ወላሂ ብዝኾነ ምኽንያት ኣይመጹን ይኾኑ፣ ኣይጠዓሞምን። ኢንሻላ ግን ኔክስት ይር ከኣ ብዝዓበየ ካብዚ ንላዕሊ ክመጹ እሞ ምሳና ክሕወሱ፣ ሓቢርና ክንጻወት፣ ክንበልዕ፣ ክንስዕስዕ፣ ከነዕልል ከኣ ኢንሻላ። ዓሚ መጺኻ ኔርካ? እዋ። ከድካ ኔርካ ኣብቲ ምጥርናፍ? ሸወደን እንታይ እየ። ለውጢ ርኢኻ? ናይ ለብዘበን ኣይ ቲንክ ሞር ጋንታታት ተረኺበን፣ ሞር ከኣ ህዝቢ መጺኡ። ናይስ። ብጣዕሚ መሻሎ ናይ ሸወደን ኔራ። ግን ሓደ ነገር ምበልኩ፣ ኣድቨርታይዝ ውሕደና ኣሎ። ብጣዕሚ ደቂ ከረን ንፉዓት ኢና ኣብ ኩሉ፣ ኣብ ሶሻል ሚድያ ግን ሕማቓት ኢና። ወይ ንትሰርሕ ሰብ ነተባብዓዮ። ኣትሊስት እቲ ላይክ ዲናኻ ምግባር ገለስ ኣይንሕማቕ። ብዝያዳ ኸዓ ከምታት ክመጽእ ከሎ ኣድቨርታይዝ ኣብ ቲክቶክ ወይ ድዩ ኣብ ገለ በብዓቕምና ንእሽተይ ኣድቨርታይዝ ጌርና እቲ ዘይፈልጥ ሰብ ክመጽእ ይኽእል። ንዓመታ ኸዓ እንሻላ ብዝዓበየ ንውዕል ንኾን። ብጣዕሚ እየ ዘመስግነካ። ሽክራን ሓዩ። ተዛራባይ እምበር ጌርና። ኣሎ እኮ፣ እቲ ዕላል እኮ እዩ እዚ። ያ። ከመይ ኣለኻ? ተማም? እንኳዕ ደሓን መጻኻ። ሕራይ፣ እንኳዕ ደሓን መጻኻ። ምስ ነብስኻ ተላለየና። ዳዊት፣ ምናልባት ገሊኹም ካብ ጨፋር ትፈልጡኒ፣ ዳዊት መሓዝ ዕጨይ፣ ምናልባት እቶም ትፈልጡኒ። ጋንታታት ተጻወትካ? ጋንታ ናይ ኣውራጃ፣ ጋንታ ተስፋ፣ እንድሕር ናይ ተስፋ ድሕር ርኢኹሞ፣ ኣብ መወዳእታ ምስ ስቴላ ናይ 2004 ኣብ ስቴላ ጀሚረ ነይረ። ኣም ሹር ብዙሓት ዝፈልጥዎ ትኾኑ ኢኹም። ዳዊት ኣብኡ ተወሊደ ብዓበየ። ያ፣ የቐንየልና። ከመይ ነይሩ እዚ ውድድራት ናይ ትማሊ? ውድድራት ስዒርና ስለ ዝወዳእናዮ፣ ብዙሕ ብሓጎስ ክገልጾ እኽእል እየ፣ ግን ካብቲ ዋንጫ ዝወሰድናዮ ንላዕሊ እቲ ሰባት ልዕሊ 20 ዓመት ተጣፊእና ነበርና፣ ሰባት ተራኺብና። ማለት ከረን ዘለኻ ኮይኑ ዝስምዓካ። ኸላስ፣ ከረን ኣለኻ እንድሕር ኢልናኩም ካሊእ መግለጺ የብላን እዚኣ። ኸላስ። ነዚ ክቕጽል ተኾይኑ ግን ናይ ኩላህና ሓገዝ የድሊ። ኣብዚ ከም ዝርዳእኒ ዓሚ ኦፍ ኮርስ ኣነ ኣይነበርኩን ኣይጠዓመንን፣ ግን ከምዚ ናተይ ዘይጠዓመኩም ዓሚ ዘይመጻኹም እንተለኹም ሰባት ፕሊዝ ግዜ ሂብኩም ብዙሕ ነገር ነዕልለሉ። ኣብዚ ግዜ ስኢና ኣለና ኣብ ዕላል። ፕሊዝ እቶም ተሪፍኩም ዘለኹም ከዓ ምፁ እሞ ካሊእ ካብዚ ዝዓበየ ክንገብር ንደሊ። እዞም ከረናውያን ስለምንታይ ኢኹም ከምዚ ኣፈላላይ ብሄር ሃይማኖት ገለ ዘይብልኩም? እንታይ እቲ ምስጢር? ከምኡ ዓቢና እታ ብኸማ ስለ ዝዓበና ክትቅየር ኣይትኽእልን እያ። ኣስ እሳ ብኣ ዓቢና ብኣ ንኸይድ ኣለና። እሳ ንዓቅባ። እንታይ እቲ ምስጢር ሕጂ ትብል? እቲ ምስጢር ወላይ ከረን ጥራይ፣ ካልእ የለን። በቃ። ከረን ጻዕዳ። ንምንታይ ከረን ጻዕዳ ተባሂላ ምግላጽ ኣየድልዮን እዩ። ኩሉ እቲ ልብና ጻዕዳ ስለ ዝኾነ ናብራና ጻዕዳ ክኸውን እብል ኣነ። ኣብ ኩሉ ኸድካ ከረን ተልካ ብሓንቲ ቋንቋ ትረዳዳእ። በስ ብድበልካዮ እሱ እዩ እቲ ዕላማ ኸዓ። እቲ ንዓና ደዕብየና እሱ እዩ። ስለዚ ኣነ እንታይ ይብል፣ በቃ እቶም ተሪፍኩም ዘለኹም ጀስ ምፁና እሞ ካብዚ ዝበለፀ ክንገብር ንኽእል ኢና ብል ኣነ። ድሓር ከምቲ ኣምለሶም ዓርከይ ዝበሎ ከዓኒ እቲ ኣድቨርታይዝ ኣብ ምግባር ንሓምቕ ስለ ዘለና፣ ብዙሓት ሎሚ ኣብዚ ባዚል ረኺበ ኢንፎርሜሽን ዝሓፀሮም ሰባት ነይሮም። እንሻላ ከምዚ ክርከብ ከሎ ግን ወላ ነቲ ናትኩም ትገብርዎ ላይክ ሼር ክትብልዎ በዚ ኣጋጣሚ የተባብዖ። ተዘይኮይኑ ከዓኒ እቲ ከምኡ ምግባር ወሳንነት ኣለዎ ይብል ኣነ። ናይስ። ሕራይ፣ ነዞም ነዚ መደብ ካብ እዛ ዓመት ምስ ዝተመርጸት፣ ባዝል ምስ ተመርጸት፣ እቶም ኮሚቴ ዝተሳተፉ ነዚ ጉዳይ ክሳብ እዚ ደረጃ ክበጽሕ ዝጸዓሩሉ ሰባት እንታይ ክትብሎም ደሊ? ትማሊ ነጊረካ ነይረ። በዚ ኣጋጣሚ ኣነ ብዙሕ ኣብ ከምዚ ናይ ኣብ ዓዲ እንግሊዝ ብዙሕ ከምዚታት እነጥፍ እየ። ቀሊል ከም ዘይኮነ ኣነ ጽቡቅ ገይረ ፈልጦ እየ። ከምዚ ገይሮም ኢልካ ምምስጋን ይኣኽሎም ኢለ ኣይኣምንን እየ። ብዙሕ ነገር ኢኻ ኣብ ናብራኻ፣ ውሽጢ ናብራኻ፣ ኣብ ግዜኻ ብዙሕ ነገር፣ እቲ ቴሌፎን ምዕላል ንባዕሉ ምድውዋል ምስ ካልኦት ከማን ግዜ ይወስድ እዩ። ከምዚ ቀሊል ንሪኦ ሰባት ግን ኣለና። ሕጂ ንዕኦም በዚአን ዘይጠቕማ ቃላት ገይረ የቐንየልና ክብሎም ኣይደልን እየ። በስ ካብ ላዕሊ ኩሉ ይሃቦም እብል። በረኸት ይሃቦም ኣብ ስድርኦም፣ ኣብ ኩሉ ናብርኦም። እንሻላ ግን ንሓግዞም፣ at the same time ንሓግዞም። ንሕና ኸዓ ናህና ምሕጋዝ ናቶም እቲ ሸኸም ስለ ዝጉድለሎም ንሕና ኩላህና ተሓጊዝናዮም ጽቡቕ እብል በዚ ኣጋጣሚ። ብጣዕሚ እየ ዘመስግነካ። Thank you. Thank you. እልና ወቐትኩም ሃበኒ። ኣነ ግል እጭመሙ ግልጋቱ። ወዲና ያ፣ ወዲና ያ። ናይ ደሓን መጸካ። ደሓን ጸናሕካ። እስቲ ነብስካ ታምረና። ኣነ ሻውሽ ይብሉኒ፣ ወድ ከረን ኣነ ያኒ። لاعب كرة. لاعب كرة. أهلا وسهلا، نادي أهلا وسهلا. النصر يعني. طيب، እድሊ ለበርናምጅ ማለ ወዮም ለተላላ እበራእየ ከም ትብል ከፉ ዓላ? والله برنامج ሰናዕ ላ ኩሉ ሓጀቱ ተንዚሙ والأدام كل ለመጸት يعني من دول مختلفة ለመጸት وكل ሓጀት يعني ተንዚሙ كل شيء كله يعني ልስሕበካ ወገለ ሰነት ለመጸ ሌት ከማን ተትሐመስ ግል ቲጊሱ ክን ገለ يعني። ምን ፋይደት ብዲቡ ክን ዓይነት መትኣካብ ኣዳም ግል ተኣከብ ሰነውየን? والله نحن طبعا أول كورة ዲበ حياتنا دائما ህሌት وبالذات ከረን ወሓውከ ገል ትርኤ ሄኒ እሊ ዛት ብዙሕ መክሰብቱ እንደ ጌስካ ሓውከ ገል ትጋብል ኣዳም ሊርኤካሆም ትርኤ ያኒ ለዒበት ቁዳም ልቦ ወላ ሓውካ ኣዳም ህሌት እዚ ኩረት ይትተሌኒ ዲብ እንሰር ሬክዋ ሓያተ ትሌት ኢኮን ምክን ኩረት ላኪን መጽእ ሓወ ገል ትረት መጽእ ወበርናምጅ ገል ትርኤ ፍርሰት ተለ ያኒ። طيب. ደዓም ማጽዓልካ ድባ እጅትማዕ እለ ለዓለ? ዲብ ስቶክሆልም። ቀደም እለ ለዓለት ለሐፍለት? ዲብ ስቶክሆልም። أيوة. أيوة، أيوة، ዓልኮ። ايه الفرق؟ فرق ምን ላ? فرق، نحن طبعا ዲብ ስቶክሆልም أولا نحن وديناها استضافة، لكن እለ ሰነት እለ أول ኣዳም ብዙሕ መጻ ለልተልህው ለዒበት ወግል ረው ለመጸው ሓዎም ግል ረው ለመጸው። لكن ዲብ ስዌድን እንደ ህሌት أول ለዒበት بسيط على دول ብዙሕ ይመጻኒ። لكن እለ መረት እለ يعني 10 فريق ትልዓላ። يعني مرة ግርም ዓለት واختلاف يعني تختلف ምና ለሓልፈት يعني مرة مرة فرق شاسع. جميل. طيب. كل ሰነት መጽእ ኣነ ምነ ለተዓበ ግትል بإذن الله. طيب، ምና ኣዳም ለጋበልካሆም፣ ለበዝሐ ስኒን ሊረአየካ ኣዳም? አዳም ብዙሕ ህለ፣ ያኒ አጀኒት ሐዳትና ህለው፣ አዳምከ ጸንሖ፣ ኩረት ለትትለው ምስሎም ዐልከ፣ ሐታ ዐበይ ህለው፣ አውራጀ ለገይሰው ኩረት ወኩረት ለተለው ለዐለው ዐበይ ትርኤ፣ ፈምክን ብዙሓም ህለው፣ ፈአነ ያኒ ሙምኪን ምነ ሸባብ ለጋበልካም ኦሮት ምን ትብል፣ ከኒ ሰነት ወዴኮ እንዴ ይርእዩ ወንሰር ረኤኩ? ሙምኪን 10፣ 5። ሑሴን ወሳራ፣ እድሪስ ረኤኮ፣ ሱልጣን፣ ወድ ሓጅ እብራሂም፣ ስዒድ ከውሒ፣ መንሱር አስኸዳይ፣ ኩሎም እሎም አጀኒት ሕለቼ ሐንቲኦም ዐቤኮ። ስኒን። ፈምከኒ መሓሪ ህለ ከማን፣ እሎም ኩሎም። ወካልእ ሄኒ ምን ትርኤ ለዒበት ህለው ከረ ዳዊት፣ እብራሂም ረመዳን ወገለ ምስናቶም፣ ዳዊት ጆርጆ፣ ኩሎም እሎም፣ ያኒ፣ እግል ትርእዮም መረ ሓጃት ብዙሕ ትዘከር። ጀሚል። ጠይብ፣ እግለ ኢመጸው? እግለ ኢመጸው፣ ወላሂ፣ ፍርሰት ሰኔት ሐልፈተኩም እንብሎም፣ ወሰነት ለመጸ ሌት፣ ኢንሻአላህ፣ ንርኢ። ኦሮ ምነ ሸባብ፣ ከፎ ትወስፋ ለተጀሙዕኩም ቤልኩ ስራይ ቤለ። ስራይ እግል ኩሉ ሓጀት አለ። እለ ሐተ መረት እንሰር መጸከ ምን ገብእ፣ ሰፈላል ናይ 10 ሰነት እባ ናይ 5 ሰነት ገይስ ምንከ። ጠይብ፣ ግለ ግለ እሊ ዮም ዓመት ለወደው ለሸባብ ምግት ይበሎም ለለጅነት? ወላሂ ንሕነ ሽኩረን፣ ሽኩረን፣ ሽኩረን እሊ ተዕቦም ወእሊ ሓጀቶም ዲብ እሊ ጸሓይ ወእሊ ለተዕበው ነብረ ልግባእ ወሙሳዓዳት ወተውጂሃት እሊ ኩሉ እሊ ያኒ ሓጀት ቀሊል ኢኮን። ፈእሊ መጅሁድ ለቶም ለወደው المفروض يستاهلوا الشكر يعني. شكرا شاوشاي. حبيبي، شكرا، شكرا. وانت كمان شكرا نبلك. እምቢ።